ሶዞ እትብል ቃልያ ሶዞ ሶትሪያ ትብልውን ምስአት ተሐዝ ቃልያ ክልቴን ምድሃኔን ዝዛረባ እጂ ምድሃን ባሐፈሹ ሐደሰብ ጎይታ ተቀቢሉ ክድህን ከሎ እዛ ሶዞ ምድሃን እትብል ቃል እዚአዩ መጽሐፍ ቅዱስ ድጥቀመላ በጣም ገፍህ ደሆነ ሐሳባት ክን ወስደላ ንኽእል ቃልያ ፓስተር ብራያን ሶዞ እትብል ሙሉ ስብከት ሙሉ ትምርትስ ምሂሩላ ፈልጥዩ ሰሚዖም ማኔርኩም መስለኒ ስለዚህ ዛ ሶዞ ማቴዎስ ምዕራፍ 1 አብነት እስራን 1 ንጎይታ ኢየሱስ ክርስቶስ ወዲ ክትወልድያ ንሱ ኸአን ህዝቡ ካብ ኃጢያቶም ከድህኖም እዩ እትብል ዚአያ ታዘላ ማለት እዩ ስለዚህ ካብ ኃጢያት ምድሃን ካብ ዓለም ምድሃን ካብ ናይ ዝመጽ ዘሎ ፍርድን ቁጣን ምድሃን ዝበሃል ቁሉሲ በዚ ቃል እዚ ዝተተሐዘዩ እንጂ እቲ ዲሊቨር ምዃኑን ካብ ጸላኢ ካብ ናይ ጸላኢ ግዝአቱን ሙጻ በዛ ቃል እዚኣ ተጠቂሱሎ ተኻለይቲ ቃል ድማ ኢሪዮሳቶ እትብል ያ ኢሪዮሳቶ ትብል ቃል ድማ ከሙ ተመሳሳሊ ካብ ሓደጋ ምድሃን ዝብል ምምላጥ ሬስኪውድ ምዃን ዝብሉ ነገራት ዝሓዘዩ ነዛ ቃል እዚኣ ድማ አብ ቆሎሴ ምዕራፍ 1:13 ንረኽቦ ንሱ ይብለና ካብ ስልጣን ጸልማት ዘውፃአና ናብታ መንግስቲ ፍቁር ወድውን እተወና ቁሩብ እጂ ዝተፈለየት ቃል ካብ ምድሃን እትብል ኣብዚ አይና ረክብ በትግርኛ እንታይ ይልዋሎ ካብ ስልጣን ጸልማት ዘውፃአና ሙጻ ቲ ናይ ብሉይ ኪዳኑን እኮ ሐሳብ ሙጻ እዩ ካብ ግብጽ እንታይ ዶም ኮይኖም ኤክሶዶስ እኮ እዮም ኮይኖም ዘጻአት ዝበሃል እኮ ነዚዩ ሕራይ እጂ እዛ ሐሳብ እዚ ካብቱ ትርጉሙ ከም ንርድኦ ጎይታና ኢየሱስ ክርስቶስ እኮ ከድህነና እንድሕር መጽዩ ከናግፈና እንድሕር መጽዩ እንታይ ክብለኩም ደሌ ኣብዚ ሐሳብ እዚያ ክንሕዛ ሃንት ነገር ድደልየኩም እንዳ ቀጸልና ክንከይድና ምስ ምድሃና ሃቢሩ እንታይ ዝመጽዩ ሐሳብ እዩ ፓኬጅ እዩ ትዲሊቨርድ ምዃን ነፃ ምዃን ምንጋፍ ሙጻሲ ምስ ምድሃና ዝመጸንበር ካል ዝተፈልየ ነገር አይኮነን ምስ ምድሃና ዝመጽዩ ግን ከመይገርና አቡነ አቱ ከመይገርና ነው ንነብረሉ ግን ካል ዘረባዩ እንመጽይና ግን ምስ ምድሃና ዝመጸ ነገር ምዃኑ ክነስተብለሉ ይግባ አገልግሎት እዚ ምንጋፍ ወይ ሐራ ሙጻ ወይ ዲሊቨራንስ እዚ አገልግሎት እዚ ካብ ናይ ጎይታና ኢየሱስ ክርስቶስ አገልግሎት መጀመሪያ ነጀመር ኢየሱስ ክርስቶስ ከምቲ ዝሰብኮ ከምቲ ዝምህሮ ምሱ ድማ ጠቢቆም ዝመጹ ነገራት አለው አህወዮምን ሐራ ድማ ወጾም አናገፎም ዝብል ነገርሲ ሃቢሩ ይዝመጽ ስለዚህ ልክ ከምቲ ስብከት ከምቲ ትምርቲ ከምቲ ድማ ሂሊንግ ወይ ድማ ዝፍውስ ዝነበረ ጎይታና ኢየሱስ ክርስቶስ ምንጋፍውን ሃቢሩ ዝገብሮ ዝነበረ ነገር ምዃኑ ክንፈልጥ ይግባአና ትዝክሩ ዲኹም ንሄሮዶስ ክምልሰሉ ኸሎሲ ነታወ ኻርያ ከም ዝበልዋ ኢሉ እንታይ እንዳገበረ ይክጸንሕ አጋንንትን ናውጽእና ሰበኸ ስለዚህ እተን ጎይታ ኢየሱስ ክርስቶስ ዝመጸሉ ነገር ባዕሉሲ ወይ ድማ እናገበሮ ዝኸይድ ምስባኽ ምንጋፍ አጋንንትን ናውጽእና ሆየ ምኻደዚ ካብ ጎይታና ኢየሱስ ክርስቶስ ንሪኦ ሐሳብ እዩ ካብ ማርቆስ ወንጌል 3 ጥቅስታት ክንሪኢና ብዛዕባና ኢየሱስ ክርስቶስ አገልግሎት ሹን ድማ እሱ ንደቀ መዛሙርቱና አናን ዘመሐላለፎ ነገራት ማለት እዩ ሃደ ማርቆስ ምዕራፍ 1 ቁጥር 39 በዛ ዝበልኩኹም ሐሳብ ከምዚያ ትበል አቤት ጸሎቶም እናሰበኸ አጋንንቱን እናውጸ አብ ኩላ ሀገር ዞረ እናሰበኸ አጋንንት ድማ እናውጸ ማዕረ ምስባኽሲ እንታይ ያለው ማለት እዩ አጋንንት ድማ ሙጻ አለው ሙጻ አጋንንትን ምስባኽ ከም ዝበልኩኹም ተተሐይዞም ዝኸዱ ነገራት እዮም እዚ ንሓደ ንኤግዛምፕል ከሆነና ይምበር ወንጌላት በሙሉ እንደርገድኩም ከመይኹም ትረኽቡ ይሰብኽ ይምህር ይፈውስ አጋንንት ድማ ይውጽ ንደቀ መዛሙርቱን ነዚ ክገብሩ መታንዩ ጸዊኡ ምጽኡ ዝገበሮም ዳህራይውን ክልእኾም ከሎ ምስትምልአኽ እዚ ይብዎም ኢንፋክት አብ ኩለን ኪዱ ወንጌል ስበኹ አብ ዝተባህለሉ ቦታ ሁሉ
አጋንንት ሙጻለሁ ምን ንጋፍ ዝባል ነገር አለው በዘይዛ አገልግሎት ህዝስ እቲ ወንጌል ምስባኽ ሲሙሉ አይከውንን ወንጌል ንሰብኽ ሰባት ይድህኑ ድማንታይ ይሆኑ ማለት ይናገፉ ጌታና ኢየሱስ ክርስቶስ ምስት ወንጌል ምስባኽ ኩል ጊዜ ነዛ ምን ንጋፍ ሀቢሩ ከምጻ አኸሉ ይኹም እትሪዩ ማርቆስ ምዕራፍ 3 ቁጥሪ 14-15 ከምዚ ይብል ምስኡ ክኾኑ ክሰብኩም እንትኽልእኹም 10 ክልተ ገበሮም ህሙማት ከህውዩ ራእዩ አጋንንት ኸውጹ ድማ ስልጣን ሃቦ ስለዚህ ጌታና ኢየሱስ ክርስቶስ ንደቀ መዛሙርት ምስኡ ይርዎም ምስኡ ዝገበረሎም ምኽንያት ሽኡኽ ነግረና ከሎ ድማ መታን እንታይ ክገብሩ እዮም ክልእኹም ከሎ እንታዩቲ ማንዴት ወንጌል ክሰብኩ አጋንንት ኸውጹ ህሙማት ድማ ከህውዩ ኢየሱስ ክርስቶስ ጌታ ማርቆስ ምዕራፍ 16 ክንከይድ ከለና ድማ እዚኦም ንደቀ መዛሙርት ንኢየሱስ ምስ ኢየሱስ ንዝነበሩ ጥራዩ ከይትብሉ መታንሲ ኖ ንኹሉ ዘአመነ ዘበለዩ ዘአገልግሎት ዝተዋሂቡ ማርቆስ 16 ቁጥር 17 ድማ ነቶም ዘአምኑውን እዚ ተአምራት እዚ ክስእቦም እዩ እጂ እዚ ተአምራት እዚ ክስእቦም ኢሉ ቅድም ምፍዋስ ቅድም በሐድሽ ልሳን ምዝራብ ከማን ተቀዳመይት ዘምጻንተያ بسمي አጋንንት ኸውጹ በሐድሽ ልሳን ከአ ክዛረቡ እጅዚ ነሐዋሪ አዱ ተባይሉ አሎ ዲሰብብ ዝጋዝ ነነቢ አዱ ተባይሉ ንዝኾነ ዝተፈልየ ሰብዱ ተባይሉ ኖ በስመይ ንዝአምን ዘበለ በስሙ አሚን ካዶ በስሙ አሚን ክዶ ሞናኺ አጋንንት ሙጻሲ ናኻ አጋንንት ሙጻሲ ተዋሂቡ ካሎ ኢየሱስ ክርስቶስ ጌታ እጂ ብዙ ዝተገላበጡ ነገራት አለው አብ ዘመንና ማለት ክናሪዮም ድግባአና ክነስተኻኽሎም ዝግባአና ናብዝ ነገር ዚና ክናአቱ ድግባአና ንዝተወሰኑ ሰባት ዝተዋሃቦም እንዳገበርናስ ንዝተዋሃበና ነገር ባዕለና ኤክሰርሳይዝ አብ ክንድን ገብሮ ንኻልኦት እናተጸበና ድማ ንኻልኦት ኢንፋክት አሰብዎ እቲ አገልግሎት ተተዋሂቡናስ ነታ አገልግሎት ንኻላይ ኮነን እኮ ንገዛ አርስና ንደልዩ ከመይ ዝመሰለ ዝሕዝን ነገር እኮ ክናገፍ አነ ግደልይ ደይኮንኩስ አነ ንባዕለይሲ ብመእማነይ ናይ ምንጋፍ አገልግሎሲ ተዋሂቡንሎ ንኹላትና አመንተ ይዛረብ ዘለኹ ግን ካብ ካለይና ንድህልዮ ኖ ህጂ በትጎይታ ዘሐበካ ስልጣንን መንነትን ተገለጽ ነሐዋሩ እንደማ ሶሉሽን ንሱ ነሐዋሩ ሶሉሽን ክርስቲያን መንነቱ ፈሊጡ ጣጣው ክብል ከሎምበር አንተ ጸልዩ ላይ አንተ አብሉን እናበለ ቅጽላ ይኮነ እጅ ተሐሳበይን ዋና ቀንድ ነገረይ አብ ኩላትና እዚ ነገር ዘኻአቱ ዝህዘና ዘበለ ሁሉ እና ሰባበርናዮ ከምት ዝበልኩኩም አዲሽ ቴሪቶሪ ክትከይድ ከአዲሽ መንፈሳዊ ውጋአት ክመጽዩ አቡ ስልጣን ከም ዘሎካ በስም ጌታና ኢየሱስ ክርስቶስ እና ተዋጋኻ እና ሰበርካ ክትከይድ ዝህዘካ whatever ድማ ጽልዋ ዝገበረልካ ነገር እንተሎውን እጂ አነ ንኽጽልየልኩም ወይ ዝኾነ ክጽልየልኩም አይኮን እንድምህር ደለኹ ነገር ግን እቲ ጌታ ዘሐበኩም ስልጣን ጌታ ዘሐበኩም ስልጣን መንነት ተረዲኹም ሲ ብኡ ክትግለጹ መታኑ ኢየሱስ ክርስቶስ ጌታ ስለዚህ እዚ ናይ ምንጋፍ አገልግሎት ዲሊቨራንስ ምግባርሲ ዝቶ ነማንም አማንስ ዝተዋህቦ አገልግሎት ቀዳማይ ቆሮንቶስ ምዕራፍ 14 ክጅምርን ክውድን ከሎ በዚ ዝጅምርን ዝውድን ትንቢት ንምስራብሲ እንታይ ግበሩ ይዝበል ሐረር በሉ ይበል መብዛሕቱ ግን አመንቲ እጂ ዘለና የጉዳታት ንርአይ ትንቢት ንኽንዛረብ አይኮነን እኮ ሐረርታና ትንቢት ክዝረበልና ትንቢት ንኽንሰምዒና ሐረር ንብልምበር እቲ ኦልሬዲ ተዋሂቡና ተአገልግሎት ትንቢት ንኽትዛረቡስ ሐረር በሉ መንፈስ ቅዱስ ምስተቀበሉ ግብረ ሐዋርያት እንደራአዩ ልክ መንፈስ ቅዱስ ጅታንቲና ነጽቀጠላምሽ መንፈስ ቅዱስ ምስተመልአሰብሲ በሐድሽ ቋንቋ ይዛረብ ኖ በሐድሽ ቋንቋ ጥራይ ደኮር ትንቢቱን ተዛረቡ ዝብልኮል ሰልጢኖም ገለመለኽ እንደ አመታት ገሮም ገለደ ይኮነ ኖ መንፈስ ቅዱስ ልክ ታ ዝመጸላ ማልቲ በመንፈስ ቅዱስ ተመልኡሉ ማልቲሲ ትንቢት ተዛሪበው ስለዚህ ናብ ከምዝ አይነት ነገር ንምጻ ድሆነ ስፔሻል ሰብ ዘለዎ ጌርና አይኑሰድ
አብናቶም አይነት ነገር ንምድጋፍ አይነት ትንቢት ንምስማ ንምንጋፍ ካብ አድና አዲ ክስቶ መጸ ከምዝ ገለ ክንብል ከለና አመንት እኮ ዝሕዝን ነትዝቶ ሀበና ነገር ካብ ካልምድ ላይ ስለዚህ ናብዝ ነገር እዚ እንታይ ንግበሪው ንምጻ ማንንም በክርስቶስ ኢየሱስ ዝሆነ እዚ አገልግሎት እዚ ተዋሂቡ ወይ አገልግሎት ተዋሂብ ካንዳርኩንካኮ it is not even for you ናኻኮ ጥራይ ይኮነን ንኻለ ኸማን ክትኮነሉ መታን እዩ ክብረና አምላኽና ይኹን እጂ አብዝ ነገር እዚ ንኸይና አቱ ሃደርባዕተ ምኽንያታት ዝመስሉኒ ከም ዝበልኩኹም ሎሚ መንገድ ብጽምቢ ንምጽራግ አርባዕተ ምኽንያታት ዘሎ ይመስለን ንብዙሕ ክርስቲያናት ናብዝ አገልግሎት ናብዚ ንገዛእ ርስና ክንናገፍ ናይ ምንጋፍ ነገሩን ከይንገብር ገለ ዘአግቱና ዝመስሉን ነገራት ክንሪ ከምታ አንቶይ ዝበልኩኹም ዝርዱ ኢተልኩም ደሃን ተአገሱ ነቶም ዘይተረዱ ሓቢርና ንኺድ እግዚአብሔር አምላኽ ዝተመስገነ ይኹን ናይ ያዕቆብ አይነት ልቢ ሓልወና ያዕቆብን ትዝክሩ ዲኹም ኤሳውን ምስተራኸቡ ኤሳው እንታይ ኢልዎ ፈጢና ንኺድ ኢልዎ ያዕቆብከ ንቀስበል ሰሐመማ ባጊ ኣለዋ ምኻድ ጉያ ገይሮም ደይክሉ ኣለውሞ አነስ ምስመኔ ድኸይድ ኢልዎ ምስተን በቃ ምኻድ ደይከ አላ ምስተን ዝቆሰላ ዘሐመማ ገለ ከኸዳደይ ከላ ምስእኔ ዝኸይድ እጂ ናይ ኤሳው ቅልጣፈ ደለኩም ደሃን ዝሕል ክነብለኩምሞ ከምና ያዕቆብ አይነት ኩሉ ሰብሲ ሓቢሩ ይኺድ ኢየሱስ ክርስቶስ ጎይታይ ሕራይ ሓደ ከምተ ዝሓለፈ ዝበልኩኹም ሚዛኑ በዝን ሓለኹ ንምኻድ ክፍትኒ ተሓደ ዝሓለፈ ጊዜ ጠቂሰልኩሜ በቃ የለን እናበለ ክስታይ ዝገብር ሰብ አና አይሱ ገለ ከሐልፎ ዝደሊ ሰባሎ ብየለን መንፈሳዊ ውግ የለን ምንጋፍ ዝባሃል የለን ከላ ሰይጣን ሰይልካዩ ገለ አና አይስካ አይኮንካን ሰይጣን ትስሩ የለሎ ፈሊጥካ ከምዘሎ ተረዲኻ ጎይታ ድማ ዘሃበካ ስልጣን ፈሊጥካ በትስልጣነት በመጠቃ መንበር የለን ይልካ አይኮንካን ኢንፋክት ተዛህዝን ድማ ምግሳጽ ኮሆን ከሎ ዘይግስጽ ኮሎ እና ምንም ከምዚ የለ ገሩዩ በቃ ዲና ያልዩ የለን ይሉ የለን ስለዝበልከያው የለን አይከውን ድማ በክንደይ ነገራቱ ተታሂዙ እንደ አንደረሉ خلص ግን ንምግሳጽ ነትዝቶ ሃቦ ስልጣን ንምጠቃም ተዋሂቡ ካን ከሎስ ንምግባር ግን ክስታይ ዝገብር ዲና ይዝገብር ሰባሎ ኖ ይሕዋተይ መጽሐፍ ቅዱስ ከመይ ይብልን ነዲያብሎስ እንታይ ገበሩ ወይ ዝብል ተቃውሞ ወተተይሉስ ተቃውሞ ተጻረሩ ወንደሪ ተጻረሩ ተቃውሞ ንምንታይ አብ ኤፌሶን ምዕራፍ 6 ቁጥር 10 ተሐደ ከምዚሉና ምሽ እትቅልስና ይሉ ምስልቅነትን ስልጣናትን ምስናይ ጸልማት ገዛት ዓለምን ምስመናፍስት እከይ አብ ሰማያት እምበር ምስጋ እንደምን አይኮነንሞ ንፈሶ ሰይጣን መቃወምም እንትክትክሉስ ኩሉ አጽዋር እንታይ ግበሩ ኩሉ አጽዋር አምላኽ ልበሱ ኩሉ አጽዋር አምላኽ ልበሱ ዝብለና ዘሎን ምንታዩ ውግ ስለዘሎ ለብሳለካ ትውግና ግን ምንታዩ መንፈሳዊው ብሉይ ኪዳን ምስጋዊ ነገር የምዝባአሱ ዝነበሩ ካብታ ምድርቲ ያጸሪጎም ዘውጽዎም ከሕዙዋ ከለው ስጋዊ ዳራዩን እናመጹ ዝወርዎ ምሳቶም ዝከላከሉ ዝነበሩ በዓል ዳዊት ተዋጉ ገለኮ ሁሉ ስጋዊ ውግ ከሙ አይነት ስጋዊ ውግ እጂ የብልና ነገር ግን መንፈሳዊ ውግ አለና እጂ ሰማያት አብ ኤፌሶን ምዕራፍ ክልተኮ ወሪስናዮ ዘለና ምዕራፍ ሃደኮ ዝተባረኽናሉ ቦታ ግን ድማ መሊሱ ድማ እንታይ ይብለናል እጂ with that ዳራይ ከመጹ ኖ ሂስካ ውግ ግን አለካ ካብዝ ዝሐዝካዮ ነገር ካብት ዝተቀበልካዮ ነገር ብኡ ከይትነብር ከይትመላለስ ድገብር ግን ድጽዕር ግን ብዙ ውግ አለ እጂ ከማነይ ኢልዎም እኮ ዘሎ ህልቅነት ስልጣናት ገለልዎም አለኮ ሂብዎም አለኮ ገለገለ ነገራት እጂ ሰይጣን ምንም ነገር ከፈጽሙ የብሉን አይኮነን እኮ ደለው ነገር አለው ነህና ድማ ደለና ነገር አለ ነህና ምስ ክርስቶስ ኢየሱስ አብ ሰማያት አብ የማን አምላኽና ተቀምጥና ከምታ አንቶይ ሐፍትና ተብለና ዝነበረት ስለዚህ እጂ ቦታና አብላዕልዩ ቦታና ምስ ክርስቶስ ኢየሱስ እዩ ሓደ ድማስ ብትሕቴና ዝተቀጥቀጠን ዝወደቀን ድማ እንት ያለውና ጸላኢሎና እጂ እናፈራህናዮ አይኮናን ነዚ ስልጣናን መንነትናን ግን ፈሊጥና
نتسرحو خنفرس اب يوتنا يكون اب كله دايمنشن ناي لايفنا كنسرو اب كله ناي هيوتنا دايمنشن سي كنقطقطو يزغبا ኢየሱስ ክርስቶስ ጎይታይ ኢየሱስ ጎይታይ ስለዚህ አብሶሉት ደሆነ ዲናያልዩ ተሓደ ናብዚ ኸይና አቱ ድገብረና ተኻላኣይ ድማ ፍርሂ በተሓደ ድማ ማለት እዩ ካብልክ እንላዓሊ ክንፈርሕ ከሎና ድማ ዘጽቡቕ አይኮነ ትክክሉን አይኮነ አረ ጠቅላላውን ክንፈርሕ ይግባአና ልዩ ትንገጥሞ ዘለና ጸላኢ ኦሬዲ ዝተሳአረ ጸላኢ ከመይ ገረ خረዳእኩም ቀደም ወዳቲና ናሐርድ ነርና ዶርሆ ሕረዱ ንበሃል ምሽ ዶርሆ ተሐርድ ተጽዋእሞ እንዳሃራይ ክትሐርዶ ከለኻ ሰምታይ ምስከማን ከይፈለጥካ አይሞተን ይልካ በጥስካ ትገርፎ አይፈቱዋን የምቶም አበይቲ ግን ክሳዱ በጥስ ተብላሞት አካላቱ ይተርፍ ትዶርሆ ግን ምስሞተ سقيلو باغيرو تطو دو يبل مسلكم هايكونن انت يغبر فرغط يبل نزوسنو سكندز كان شلومو لو خمو غمان كيزورا متا مصب خدان امصيخا انت تغبرو تدفنو دحرا يابو فرغط يلو تمصيا قناب كاله يغبر ابات هزو ሰይጣን እንደማለከሆሙ አንገቱ ከሳዱ አንገታ ማርኛ ከሳዱ እንታይ ኮይኑሎ ርዕሱ እንታይ ኮይኑሎ ተቆሪጽሎ ግን ከእጅ እንታይ ይገብራሉ ፈርገጥገጥ ይብላሉ አምጪኻ ነቲ መህጸብ ይክዳን እንታይ ትገብሮ ድፍእ ተብለሉ ምሽ ስኻድ ማጂ ኸሙይኻ ትገብር በኢየሱስም እናበልካ መሟቱን እቲ ክርስቶስ ዝሰዓሮ ስዕረትሲ መሊስካ ኢኻ እንታይ ትገብሮ ደለኻ ተጽናአሉ ዘለኻ ስለዚህ ሐድሽ እጅ ተዋጊኻ ትስሮ ገለለ ነገር አይኮን ኦሬዲ ክሳዱ ዝተበጠሰ ዶርሆ እዩ ተዋሂቡካ ደሉ ፈጻውተሉ ድፈኖ ዳአቡ ኢየሱስ ክርስቶስ ጎይታይ ስቅተልካ ግንከ ድጽይቆ ነገር ከሉ እዚአታ ቀንዲ ሐሳብ ማለት እዩ ክንርዳእ ዝግባአና እዚ ድማ ድገርመኩም ነገር ባዕሉ ጸላኢውን ይፈልጥ አለ ፈቆር ተንኪፈልኩም ነረ ንጎይታና ኢየሱስ ክርስቶስ ካብቶም ቀዲሞም ድፈለጥዎ እኮ አጋንንት እዩ ዮሐንስ መጥምቅ ካብ ናይ መጀመሪያ ንሆነ ዓለም ኩሉ ኃጢአት ደረህ ገንሸል አምላኽ ኢሉ ድፈለጦ ትናይ መወዳእታ ናይ ብሉይ ኪዳን ነብይ ንሱ ስለዝኾነ ቶም ኩሎም ነቢያት ክመጽኡ ለምና ነይሮም ትናይ መወዳእታ ናይ ብሉይ ኪዳን ነብይ ኮይኑ ግን ዝተገልጸ ዮሐንስ ንሱ ንሄለ ኢሉ ትናይ መወዳእታ በአካልሲ ተረኺቡስ ንሄለ ክብልኪ ኢሉ ካብዚ ወጻኢ ግን መጀመሪያ ዝፈለጥዎ መን እዮም እንድህሪልና ሳጋንንትዮም ድማ እንታይ ይብሉ ነይሮም መስለኩም ማቴዎስ 8:19 እነሆ ኸአ ኢየሱስ ወደ አምላኽ ምሳኻሞ እንታይ ያሎና ቅድሚ ጊዜኡ ክተሳቀየና ዶ ናብዝ መጻኻና በሉ ጨርሁ ጊዜ ከም ዘለዎ መፈልጥ they know limited ከም ዝኾኑ ጊዜ ከም ዘላቶምሲ ይፈልጡ ኢየሱስ ክርስቶስ ጎይታይ ሳልሳይ ጂን ምንጋፍ ለዚ ዲሊቨርድ ንምዃን ሃራነ ሙጻ ንመንፈሳዊ ወገ ዳአግቱና ድመስሉኒ ታናይ መጀመሪያ በትግርኛ ተንቃላት እንደን ስታይ ዘይገብራ ዲናይ ምግባር ወይ ድማ የለን መባል ታኻላይት ድማ ፍርሃት እዩ ተሳለሳይ ድማ ጉጉይ ዝኾነ ርድኢት ወይ ድማ ኮንፊውዥን ኮንፊውዝድ ንኸውን ናይ መጽሐፍ ቅዱስ ሐሳባቲ ጽቡቅ ገሩ አይነህዞ በተሓደ ጫፍ ሚዛኑ ዘይ ሓለወ ነገር ንህዝሞ ዳሕራይ ኣብ ክንዲ ነተ አገልግሎት ንጥቀመሉ ኣብ ክንዲ ናብ ተበረኸትና አቱ ጫፍ ይዝና ናብ ሓደ ዝዘጠጠ ነገር ይህልዎናሞ ከይንጥቀመሉ ከይንረብህ ንኸውን ገሊዩ ሰብ እንታይ ይብለኩም ትርድኢት እጅ ኸምጽ ሓደ ኣርባዕተ ዝኾኑ ኣብ ዝርድኢት እዚ ክዝርዝር ክፍትን ምስ መንፈሳዊ ዓለም ክንዋጋእ ከለና እንተ ስፒሪቹዋል ዋርፌር እንተ ዲሊቨራንስ ሓደ ነገር በጣም ምርዳእ አገዳስ እዩ ሊጋል ራይት ድበሃል ነገር አለ ራይት ናብታ ሓደ ከመልሰኩም አይኮን ገሊዩ ሰብ እንታይ ዝብል ኖ አማኒ መስኮንካስ ምንም ነገር እጅ በአይሲ ምንም ነገር ስልጣን ይብሉን ምንም አይገብርኒ ይሉ ይድቅስ ማለት እዩ ግደፍ
legal right ድባል ነገር አለ አብ ንኣብነት አብ ምረት አብ unforgiveness ይቅረ ዘይምባል ገለመለ ሂስካስ አጋንንት ምንም አይገብርኒ ዋ already ሲ ከአትወሉ ዝኽእል ደገ ይብካዮን ከለኻስ ክሌም ክገብሮ ድኽእል ናቱ ነገር ይብካዮን ከለኻስ አባይ ምንም ነገር አይገብርኒ በመባል ካይኮን ወይ ድማ በተቀላሉ ገሊዩ ሰብ ድማ እንታይ ይገብሮ ማለት እዩ ንዘይ አመንት ዝተዋሃበ ነገር ይመስሎ ዶኖ ንዘይ አመንት አይተዋሃበን ዳህራዩን ጽቡቅ ጌራ ከመጽ ንአመንቱ ይተዋሂቡ ምን ጋፋራ ሙጻ ናይ አመንት ጉዳይ ንዘይ አማኒ እንታይና መስለኩም ንገብሮ ወንጌሊና ነሰብኮ መጀመሪያ እተን ምንጋፍ ስልጣን እንደተዋሃበሉ ቦታውን ሁሉ ራእይዎ ወይ ድማ ጎይታና ኢየሱስ ክርስቶስ ከምታ አንተ ይዝበልኩም ንደቀ መዛሙርት አብዛሃቦ አብዝገበሮ እንታይ አትቀድም ኩል ጊዜ ተልኩም ስብከት ያተቀድም ንሁሉ ፍጥረት ወንጌል ስበኹ እኮ ያተቀድም ዳህራዩ አጋንንት ድማ ሙጻ ክስበኩም ያተብል ስለዚህ መጀመሪያ ወንጌል ይኻተሰብኽ መታን ተሰብ እንታይ ክኸውን ንጎይታ ቀበሎ ናቱ ምስኮነ ሹዩ እንታይ ዝመጽ ምንጋፍ ካብ ሓደ ዘይ አማኒ ከተናግፉ መፍታን ማለት አና ኸመይ ገሬ ዝወስዶ መስለኩም ካብ ቤቱ ካብ ሓደ አፓርትመንት ዝነብረሉ ገዛ ሲነሰ ውጻ ካብ ዝገዛ መባል ቤቱ ይኮ ገዙ እዩ ካበይ ኮጽ ተሰሊጥኩም ድማ እንደራው ጽሁሞውን ዝጠቅሙ አይመስለንን ንምንታይ ተልኩምኒ ማቴዎስ እስራን 12 ካብ 43 ክሳብ 48 እንታይ ይድብል ጋንንት ምስወጸ ዳህራይ ድማ እንታይ ይድገብር ይዘውር እንታይ ከገብር ጸሪው እንድሕር ጸኒዎ ከም በልኩም መስለኒ ርኹስ መንፈስ ካብ ሰብ ምስወጸ ረፍት ደልዩ አባጻመ ቦታ ይኾልል አይረክብን ድማ ሽኡ ናብታ ዝወጻ ሁላ ቤተይ ደአ ክምለስ ይብል ምስመጸ ይብሎ ጥራያ ተኾስቲራ ተሰሊማ ይረኽባ ድሕርቲ ይኸይድ አብ ካቡ ዝገዱ ሹዓተ ካልኦት መናፍስት ሂዙ ይመጽ አትዮም ከአ አብአ ይነብሩ ነተሰብቲ ካብት መጀመርኡ እትመወዳእታው ዝገደደ ይኸውን እዚ ከአ ክፉ ወለዶ ዘይ ድማ ከሙ ይኸውን ይብል እጂ አመንት ግን ጸሪውን ተኾስቲሩን ሲ ጥራዩ አይኮነን እንድጸንሆ መንፈስ ቅዱስ ይዙና ይጸንሆ ስለዚህ ምንም መልሱስ አታክ ድገብረና ነገር ይበሉ ካብ ሓደ ግን ናብ እምነት ደይ መጸሰብ ተውጽኢኹም ሁሉን ድጠቅሞ ነገር አይኮነን ስለዚህ ሊጋል ራይት ድባል ነገር ሲ ኩል ጊዜ አም መንፈሳዊ ዓለም ክንዋጋ አቱ ከለና ሲ ክንፈልጥ ይገባን ፋክት ከም ታዝበልኩም ንገዛ ረሰናውን ገለ ደገስ ክንከፍት ይብልና ነዚሁ እኮ ኤፌሶን ምዕራፍ 4 do not give him እንታይ ይብል a foot step foothold ድረኽበሉ ሲ አይትግደፍ ለዳቢሎስ ድማ እንታይ አይትገ ስፍራ ይተሃበው በትግርኛ ስለዚህ ስፍራ ክንህቦስ ይብልናል ስፍራ እንደህሪብ ካዮ ናአዩ ክሌም ድገብር ጎይታና ኢየሱስ ክርስቶስ ይኮዩ አምላኽና ጨው አንዲው በፍቃድ ጥራይ ዝመጽ ኳሕኩሁ ልብኻ ክትከፍተሉ ሓቲቱ ጸላኢ ግን ኳሕኩሁ ክፈተለይባ ገለገለ አታሊሉ አብዘ ይፈለጥካዮ ነገር አብተ ዝጸልመተ ነገር እና መጽዩ ዘአቱምበር በጃኻባ ገለ ኢሉኮ ሓቲቱ በፍቅር ዘአቶ ሰብ እኮ የለ ሓቲቱ በፍቅር እኮ ነገሩ ዝጠላለፈሉ ሰብ እኮ የለ ስለዚህ ዝሆነ ይሁን አይነት ፉት ስቴፕ መርገጽ ስፍራስ ክንህቦ ይዘይግባና ኢቭንና ባና ማለት እዩ ሕራይ አብዛ ሳለሰይታ ሐሳብ ኮይና ካላይት ድማ እቲ ኮንፊውዥን ዘሎ ማለት እዩ ረዲኢታትናስ ክነብሎ በሁለቱ ወገኔ ድፍት እንደለኹ ጸሪየልና ካለ ድማ አበይና ሐዋውስ መስለኩም ወይ ኮንፊውዝድ ነኸውን ናይ ስጋን ናይ ሰይጣንን ነገር እጂ ገሊው ድማ ኤክስትሪም ይወስዶ ማለት እዩ ተመንፈሳዊ ገለሞ ንሁሉ ነገር ሰይጣን ይገብሮ ንሁሉ ነገር ናይ ስጋ ቆይቱ ጉዳይ ከማን ግን ማን ይገብሮ ለሰይጣን ይገብሮ ከም ዝባል ክልተ አመንትስ አብ ገደል አብ ሓደ ጸድፍስ
ገመድ ወጥሮም ብታዕቲ ኣነ ዝበለ እምኒ ዘሎ ዘፍጠጠ ገመድ ወጥሮም ሲ ዳሕራይ ክልቲኦም ሲ በዚኣ ክንሓልፍ ዶ ንኽእሊና ገለገለ እንዳበሉስ ክሳገሩ ፍቱን ኢሎም ብታዕትስ ሰይጣን ኮፍ ኢሉ ነይሩስ ርእሱ ሂዙ ኢሎሞ አታዚኦም ከንቱ ወደቁ በአይዲዮም ክብሉኒ እጂ ሲምፕል ነገር ከነግረኩም ስጋ ይስቀል አጋንንቲ ይገሰጹ ናይ ስጋ ዝኾነ ነገር በኢየሱስ ስም ገላ ይኮነን ስጋ እንታይ ከግበር ደለዎ ክስቀል ይዘለው ናይ ሰይጣን ነገር ድማ ሓባቢልካ ወይ ገላ ይከውን በሽሙ ጸዊኻ ኪድ በመባል በትዝቶ ሐበካ ስልጣን በመገሳጽ ጥራይ ስለዚህ ነጥስጋዊ ነገሩን መንፈሳዊ ዝገብርዎ ድማ አብዝ ድማ ኮንፊውዥን አለ ማለት ነው አብ ሐድሽ ኪዳን ከነነብብ ከለናስ ወስ ዝበለ ነገር ደሎ አብ ቆሮንቶስ ቤተክርስቲያን ክልተ መልእክት ጳውሎስ ጽሒፉለው ብዙ ክፉ ነገር ብዙ ማቅ ነገር ነይሩ ድገርመኩም ነገር ግን አብ ሓንተ ተቅስኳ ነቲ ጉዳይ ምስ አጋንንቲ ወይ ምስ መንፈሳዊ ነገር አይተሓዙ it is all ናይ ምንታይ ስራሕ ይነሩ ናይ ስጋ ስራሕ ይነሩ ስለዚህ ነቲ ናይ ስጋ ነገር እንታይ ካትገብሮ ዘለካ ትግስጾ ምን ሰሐብ ዘገባካ ተነሳህ ተስቀል ደለዎ ተስቀል ናይ ስጋ ናይ መንፈስን አበይ ከም ዝተሓዝ ገነግረኩም ገላትያ ምዕራፍ 5:19 ናይ ስጋ ነገር ኢሉ ትግብር ስጋ ጉሁድ ኢሉ ምንዝር ርክሰት እብዳን አምልኮ ጣዖት ጥንቆላ ከማንሲ ናይ ስጋ ነገር ይልወሉ ጥንቆላ ግብር ስጋ ይልወሉ አምልኮ ጣዖት ግብር ስጋ ይልወሉ ሐዙን እጅ እንጨት አምጪ ቅርጽርጽርጽ አቢለ እዚያ አምላኸ ይለ ከምለኻ ክጅምር ከለኹ ናይ መን ስራዩ ናይ ስጋ ስራዩ ግብር ስጋ ከምልኮ ግን ምስ ጀመርኩ ቀጽል ይቀጽል እዚ አግን አይከናሽሪው ክምለኽ ዝደሊ መንፈስ ግን ዳህራይ መጽኡ ክርከቡ ከቆጻጸሮ ጅምሪው በስጋ ዘጀመርኩ ጉዳይ ግን እጂ ስፒሪቹዋል ከኸውን ግን እኽእል በድሕሪው ካብነ ሙጻሲ ከምት ዘጀመርኩ ባለይ በፍቃደይሲ በፍቃደይ ጥራይ ደይወጸሉ ከኸውን እኽእል ተረዲኹም ነሎ ስጋዊው ከጀመር ከሎ ጥንቆላውን ይልወሎ ማዝ ሁሉ ግን ዳህራይ ከይዱ ሲ መንፈሳዊ ተጽኖታት ከምጽግን እኽእል ኮምፒውተር ከፊተ ፖርኖግራፊ ከለመለ ዘደሉ ያነት ነገራት ከጅምሮ ናይ ስጋይ ከጅምሮ ከሎ በዚህ ይዟ የጀመረን ንስጋይ መእጋት አብዩኒኡ ናቡዛአቱ ዘለው ኪድ እንደገን ምስቀጸልካ ግን ይርከቦት መንፈስ ስፒሪት ኦፍ ለስት ድብሃል ይዞ ህጂ በስጋ ስራ ዝጀመረስ ከምታ ዝጀመራ በአንተ ማልቲ በቃ ሎሚ ካብ ሎሚ ጀሚረ ገዲፈየ ይሉ አይገድፋል ህጂ መንፈሳዊ ውግእ የድልዮ ህጂ በጾምን በጸሎትን ሲ ክስበር ዘለዎ ከግናህ ዘለዎ ካብ ለእሪው ክስበር ክበጣጣስ ዘለዎ ነገር ሲ ክበጣጣስ አለው ተረዲኹም ነው ስለዚህ ህጂ ናይ ስጋ አሎ ናይ ሰይጣን አሎ ናይ ስጋ አሎ ተመንፈሳዊ አሎ ክልቲዩስ ፈላሪና ክንሪኦን ክንሕዞን ሲ ይግባ ከጅመርና ተስጋዊ ነገር በመስቀል ጥራይ እንበር በመንፈሳዊ ውጋ አይኮንና እንስሮ መንፈሳዊ ዝኾነሉ ስቴጅ ግን ክህሉ ኸሊ አብተ መንፈሳዊ ከመ አይነት ዘተአሰርናሉ ጊዜ ድማ በቃ ተዋጊእኻ መንፈሳዊ ውጋ አውጅካ ጸልዩ ላይውን አብዚ ምን አለባት መባል ተርሊዮ ጸልዩ ላይውን ይልካ ገዛ እርሰኻውን በትዝቶ ሐበካ ስልጣን ተጠቂምካ ሞር እንኳን ወይ ኢንካሬጅ ገብር ከምተ አንተ ይዝበልክዎ ጸምካን ጸልይኻን ሾ ካብ ሐራሙ ጻዩ ዲሊቨር ዩርሰልፍ ነፃ ምግባሩ ገዛ እርሰኻ ማለት ነው ኢየሱስ ጎይታዩ ክብርን አምላክና ይሁን ሳልሳይ ድማ ተሳልሳይ ሐሳብ እጁን ያተጎጉይ ረዲኢታት ወይ ኮንፊውዥን ሲና ነጽር ዘለና ከምተ ዝበልኩሁም ምንጋፍ ናይ አመንቲዩ ሓንተ ጠቅሰላ ወይ ድማ ሐሳብ አላ
كل جزء نبلا بهيلينج نبلاينا فوسسي انجيرا انتايو ولود نبل مش كنت تكفلي كنا نرأيه كابسقاوي هما ما يكونن كان أنا ويت سبيت يا نبغيتنا يسوع كريستوس مسيح تذكروا وإيهم داري نقولتها لميناتو كتلم منو غلا قولتها دما نون جرا ولود وسيد كاس نخلابات هاي وهابني لوا سا كابتوم نقولتها يسوع كريستوس بأمنة دستنكروا كلت كاب أيود دايكونو سبات حنتيا بأمنة تاس قولتها تستنكري انت إلا بتوشو سا أخلاباتو نكو خابت فرفارس انتاي قبريو يبالو ايه ميلاتو سلازي الجزي ناي ولود انجيرا يزبلو زلو انتايو ندريلنا بالتككلنا بت بوتا هراي فوسون وسد وشجر يلن to be specific جن تشجرا انتايو انتايلكم انجيل ماتيوس مراف 10 تحمشتا يزلو قطر سران كلتن سران شدشتن تسوز بلا نسوق املس انجيرا ولود الالكا نخلابات محاب اي غباني بلا يبل نلا على تديبنا قطر سران كلتن شجران تاينيرو تيلنا انه دما كان اناويت سبيتي كابوسنت مدر مصات እና ጨርሐት ድማ ጎይታ ይወድ ዳዊት ጓላይ ጋኔን በخፉ ይዝዋ አለሞ ማህረን ሽግራ ዘተአስረት ጓል በጋኔን በአጋንንት ተተሐዘት ጓል ይኔርዋ ስለዚህ እነዚያስ ፍትሐለይ ፈውሰለይ ክትብሎ خلاص ጎይታ ድማ መልሱ አይሱ ናይ ውሉድ እንጌራ ይሉ ስለዚህ ምን ንጋፍ ናተይናትኩ ምን እንጌራ بناصنات منبر ናተይናትኩ ምን እንጌራ ተናጊፍናውን እኮ ከምዝበልኩኩም ጸሪና አይኮንና ንጸንሆ መንፈስ ማለት መንፈስ ቅዱስ አትዩምበር ጥሩ አይኮነን ድጸንሆ ስለዚህ ምን ንጋፍ ናይ መን እንጀራዩ ናትና እንጀራዩ ክብረና አምላክና ይሁን رابعي زي አሁን ብዙ ጊዜ ኮንፊውዥን ተመጽያ በእንግሊሽ ከምዚ ብሎ ፖዚሽናል ትሩዝ ደባሃላለው ኤክስፕሬሽናል ትሩዝ ደባሃልማለው ቲ በፖዚሽን ዘለኻዮ ቦታ በኤክስፒሪየንስ አብይወትካ ግን እትሙኮሮ በበይኑ ኸውን ኸልዩ እጂ ኩሉ ናይ ሐድሽ ኪዳን ነገር ክንርኢ ከለና ከምዚ መሊእዎ ይዘሎ እዚ በደም ቢገርና ተዘይ ተረዲናዮ ክርስትና ባሉ ኮንፊውዝድ ይደገብረና ህጅ ገሊዩ ሰብ ነታ ሓንተ ጥራይ ይህዝሞ በሊዩ ዝብላ እቲ ሓደ ግን ይርስኦ ማለት እዩ ጎይታና ኢየሱስ ክርስቶስ መጀመሪያ ነዛ ሐሳብ እዚኣ ዝማሃራ ዳራይ ጳውሎስ ደጋጊሞሎ በክርስቶስ ዝባሃል ነገር እዚ በክርስቶስ ኢየሱስ ዝረኸብናዮ በረኸት ድባሃል ኩሉኮ ፖዚሽናል ጃብ ሰማያት ተቀምጥና አብካል ጋሪና ኮደለና ፖዚሽናል ትሩዝ ይንሱ እቲ አምላክ ድገበረልና ሐቅ ንሱ ኤክስፒሪየንስና ግን አብዚና ዘለና ይስኩም ነዶ ጎይታ ዮሐንስ ምዕራፍ 10 4 ቁጥር 10 ከምዚሎ በታማ አልትቲአ እትመጽ ዘላ ያኔራ أنا أبا أبوي نسخاتكم كأباي أنا ون أباخاتكم مهلا ويكتفلتو يخوم يلون أنا أبا أبوي نسخاتكم ون أباي እጅ ትንሣኤና የጌታና ኢየሱስ ክርስቶስ አመንቲ አበይና ዘለና እንደሪልና አብ ኢየሱስ ነዚህ እኮ አብ የማን አቦ ተቀምጥናለና ተንሲእናለና ንብል ዘሎና አብ ክርስቶስ ኢየሱስ አቲናለና እዚ ፖዚሽናል ትሩዝ ሐቂው መቀማጥና ንስዩ ከወረድ ግን አለው ናበይ ይወርድ መስለኩም ናብቲ ኤክስፒሪየንስ ናብቲ ዴይሊ ላይፍ ልማድካ ግን ከመጻለው ነዚህ አጸቢካ መፍላጥካ ናብቲ ኤክስፒሪየንስ ንኸተውርዶ በጣም ሐጋዚ አብ ክርስቶስ ኢየሱስ ከም ተሰወርካ አብ ክርስቶስ ኢየሱስ ከም ዘለኻ እንድሕር ፈሊጥካ ሽኡ ናብ ላይፍካ ድማ ነው ከመንዘር ከመጽ ድማ በጣም ሐጋዚው ግን አብቲ ኤክስፒሪየንስን ፖዚሽናልን ግን ኩል ጊዜ ፈላሊናን ድማ ከመይ ካብቲ ሓደ ናብዚ ይመጽ ከም ዘሎስ ክንፈልጦ ይግባ ስለዚህ ሲምፕል ከነገረኩ
بسمبراتوس انتي جرنينا حويناينا مش إذا جنتايو تبوزيشنال تروزيو أبتي experience جن sometimes دونا حمم مش بستفعل على عينات مغنيات كنا حمم نخدينا هجي النازي تحدث لزفلت كيغا انتي تقبرو تقوتو مواقي غاسيو دوتو بلالوسيو حق غانسيو نونو أنا بكريستوس يسوس تفوزي بسمبراتو هاوي النابلكا نتا أبا أكالاتك در أدلوس انتي تقبرو تقاومو أبا أكالاتك ملكوتاوي تأنا تأوج هذا المغال بزوح example كنوصل نغينا فتسو ما نكوينا positionally هاتيات وين كتقبرو أي كألكم نيكويلنا الله يوحنس فتسو ما نكوينا أب كريستوس أبوشتو سلازلون እጅብ በክርስቶስ ኢየሱስ እኮ በቃ ጽድቅ ለቢስና ፍጹም ንጹሃት አምላክ ክሪእና ኸለኮ ክንድ ሓንቲ ነጥብ ተኸውን ነገርሲ አበር ደይብልና ሰባቲና ኢየሱስ ክርስቶስ ጎይታይ ሱ ሐቂ ግን ከነብር ከሎና ንወድቆን ናብዝናብ ትንብሎ እንደዋሎ ዮሐንስ ባዕሉ በታ ኃጢአት አይትገብሩም ዝበለና ዮሐንስ ኃጢአት የብላኝ ተበልኩም ሲ ተሱ ድማይሉና በተ ኤክስፒሪየንስ ዩዝ ነግረና ዘሎ እሞኸ በኡንበሩ ቀጽሎ ዲ አይኮነ እንታይ ገበሩ ዳ ተነሱ ተመለሱ ስለዚህ ነታደ ተፈልጥሞ ዳራይ ኩል ጊዜ ናቡያ ከተመጽ እንድሕር ወዲካ ትመለስ ስለዚህ ሕጂ በፍጹም ናይ ጸላኢ ነገር አብይወተይ ምንም ከይገብረኒ አይግቦኒ እወ ወዲያው አቡሽተ ክርስቶስ ስለዘለው በኤክስፒሪየንስ ከመጽኸሎ ግን ገገለ ነገር ድሕዘን ድዋጋ አንገለ እንደራሎ ካብቲ ዝፈለጥኩዎ መንፈሳዊ ሐቂ ካብቲ ዝተዋሃበነ ነገር ተበጊሰ አብዝን ዝሐዘን ነገር የከለቅ ይኽእል ማለት ነው ስለዚህ እዙውን እንታይ ከኸውን ደለው ወይ ክጸሪ ዘለዎ ኮንፊውዝድ ድኽንጎለሉ ደይግባእ ነገር ክብረና አምላኽና ይኹን ናይ መወዳእታ ድማ በዚ رابعي مالتيو تن سلسته أبوشت سالساي تن أربعة تقيسة تناي مودة تادما نازم نجد زأرك لمثلني كل جزء بنفساوي وجنها تواجعنا أبتزبط أنا يو كنا لك أبي وتناون من نجاف أبزر لي إننا نجرات إننا تناجفنا عن كيد من جد زأرك نجار نتاعي مثلكم رابع أيضا ستيغما مالت كم زي نمن نقافسي عبكند سالبريت نقبرو كم زي خفو نقر بقى هجي حادث تناقيفوس كم تأنتو يزبلنا يكوي انجراو لودي بليو من نقافوسي انجرو بليو صبو أملاغ مسجد كم زكفعات زلوه كفو منفس يتقيت ومبر اتسب كفو مالت يكون ስለዚህ ዝፍርሃት ስለዘሎስ ብዙ ሰብ ከይጽልይ የሎም ከማን ከይናገፉ ዋ ከይዋረድባ ዋ አቡ ከይዋረድ አቡ ከይብሉኒ ንምንታይ ንህናውን ባልና ርዱአ ስለዘይኮንና ኮይ ከሙ አይነት አቲቲዩድ ከሙ አይነት ነገር ስለዘሎና ነት ሰለብሬት ክግበር ዝግቦ ውሉድ እንጀራ አምላክ ፈትህዋ ዋው እግዚአብሔር ይመስገን አብክት ዝባሃለሉ ነገርሲ ንሰብጽ ጻቅጠን ገብረሉ ባሉ ተሰቡን በቃ አነ ከምዝኔረ ሕጂ ግን እግዚአብሔር ፈትሁኒ ክብል አብክንዲ ድግቦስ ልክ ከምትናቱ ዝሆነ ፐርሰናሊስ ዘጥፎን በቃ ገለድ ገበሮን ነገር ጌርና ንወስዶ ኖ ከሙኸውን አይግቦን መጽሐፍ ቅዱስ አብ ሉቃስ ወንጌል ብዙ ቦታታቱን አላ ተፈልጦ አይሆን ቁጥር 2 ካብ ርኩሳት መናፍስትን ካብ ሕማምን ዝሓወያ رأيو كتقسم كله مصحف قدوس لوقاس يصحف زلو ابت قدوس صحفنا بمنفس قدوس تدريخو يصحف اتيو زلو هيالو انستن بمانبرا شوات اغاننت زوصولا اتا مغدلاوي زبلوا ماريا Do you think جي لوقاس كواردان كقللا اندو مسلكم شوات اغاننت زوصلا مغدلاويت ماريام دبلا دلو نو بقى تفتي حنبر سقلنا سلنا حواوسو كم زي تردأنا خوي نمبر
كلاتنا قابت سلطان حلقة أير إنانيرنا قاليو تقدرو قاليو بقال قاليو بمتنفاس قالك يدنولنا ينبركو كلها ناكو أبتحتي سأل ما زنبرنا سباتنا كم يجرنا ينحجي نحدا زتناقف سبسي كم حدا فلوي جرنا خنريو نو أيقبالي هجاب سماي ولا نماريام كرخ بخلنا أنا قمت بلني عز مثلا أب قدوس قالوا كذا أنا إيه تا شاءت أجان أنت زنبرة قويتا دم حرا زوج عن سب كتب لنا يسوع كريستوس قويتا سلازي تبمن نقافسي نسب كنت حدوا يقبعنا نحنا وندما كنفرح يبلنا كنصلي عنا قفن خلبلو سلك الزعرسنا مفتاحون أنت خصلي كله أنت بلغ قال أنا بلكو بزح سبكو ريليز دايكون فقالوا دم عند حر دايهيبو كتصلي له دم عند حر دايت حبابيرون كتصلين كواجا عند حر دايكي له دم أكو حراي وتصل لذي إذا حارنا تزيك هلو النايز قبو تذكروا دو كاله دم غسلكم ما نود لوك أساس سلسلة دم حنتي سبيتي نحسر تشمون تعمتسي سيطان زأسراي بلن داراي قويتنا يسوس كريستوس تا زقوب بتزنبرت سيطان زأسرا زنبر انتايلو ازي اون قوال ابراهامي سلازي ولدنا املاخينا اتناي ولدنت كام نرقبو بركاتات حاديو من نقاف كنفرهو كمزيو كبلنا جلس ايبلو بطعمي يحزني هذا قزي يسمي زرباتات نسبات نبلوم نجارات زسكف دقي مامسي كستاي كي يقبرو نابقو بأي كما تقمانسي تبعاتهم زوسد عينة نجارات أرانا أملاكنا مسجنا اللي زقبا سلبريت كجبريو دقبا نكو أجزي أبي رزق جبري كبهال دقبا كبرنا أملاكنا يخون سلازي كمتي كجمر كله خزبالكو لو ما نقدر نمسراكيو بزنا جرزي كل الناس ردوا أتكنكو حرام وصع من نقاف ناي كلاتنا ناي ولد انجيراي تكملوا إذا أقل قلت زدما تواهبون ناي اكسرسايز ونقبرو قويتا يسوس يباركم تسينا نسأل هاليلويا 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 سكين قويتانا مسجنو እግዚአብሔር ይባረክ هاليلويا حارا كنكون متان كريستوس حارا زوج عنا سباتنا يسوس قويتايو حارا كنكون متان كريستوس حارا زوج عنا سباتنا هاليلويا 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 اسكي كله سب هاليلويا يداو زرقيهم نزقوا يتهزز كن مودات هيبارك ويمسكن اسكي እግዚአብሔር ይባረክ هاليلويا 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 ስለዛሃብ ካኒ ሐርነት ናጽነት እግዚአብሔር ይመስገነካለሁ በጎይታ በክርስቶስ ኢየሱስ هاليلويا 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 ውልድካ ጌርካ هاليلويا ካብቲ ጸልማት هاليلويا ካብቲ هاليلويا ራዲናማስ تفتح له تفتح له تفتح له تفتح له عوج حارنتي بكاك علو
ጉስቁልናይ አውጅ አኻኻ ሓርነተይ በቃ ኣብቂዑሎ ጉስቁልናይ ሓራ ኮይነ ኣለኹ ሓራ ኮይነ ኣለኹ ሓራ ኮይነ ኣለኹ ሓራ ኮይነ ኣለኹ ተፈቲሐ ኣለኹ ተፈቲሐ ኣለኹ ተፈቲሐ ኣለኹ ተፈቲሐ ኣለኹ አውጅ አኻኻ ሓርነተይ በቃ ኣብቂዑሎ ጉስቁልናይ አውጅ አኻኻ ሓርነተይ በቃ ኣብቂዑሎ ጉስቁልናይ አውጅ አኻኻ ሓርነተይ በቃ ኣብቂዑሎ ጉስቁልናይ ሓራወት የለኹ ሓራወት የለኹ ሓራወት የለኹ ሓራወት የለኹ ተፈቲሐ ኣለኹ ተፈቲሐ ኣለኹ ተፈቲሐ ኣለኹ ተፈቲሐ ኣለኹ አውጅ አኻኻ ሓርነተይ በቃ ኣብቂዑሎ ጉስቁልናይ አውጅ አኻኻ ሓርነተይ በቃ ኣብቂዑሎ ጉስቁልናይ አውጅ አኻኻ ሓርነተይ በቃ ኣብቂዑሎ ጉስቁልናይ ሓራወት የለኹ ሓራ ኮይነ ኣለኹ ሓራ ኮይነ ኣለኹ ሓራ ኮይነ ኣለኹ ተፈቲሐ ኣለኹ ተፈቲሐ ኣለኹ ተፈቲሐ ኣለኹ ተፈቲሐ ኣለኹ አውጅ አኻኻ ሓርነተይ በቃ ኣብቂዑሎ ጉስቁልናይ አውጅ አኻኻ ሓርነተይ በቃ ኣብቂዑሎ ጉስቁልናይ ሓራወት የለኹ ሓራወት የለኹ ሓራወት የለኹ ሓራወት የለኹ ተፈቲሐ ኣለኹ ተፈቲሐ ኣለኹ ተፈቲሐ ኣለኹ ተፈቲሐ ኣለኹ አውጅ አኻኻ ሓርነተይ በቃ ኣብቂዑሎ ጉስቁልናይ አውጅ አኻኻ ሓርነተይ በቃ ኣብቂዑሎ ጉስቁልናይ ሓራወት የለኹ ሓራወት የለኹ ሓራወት የለኹ ሓራወት የለኹ ተፈቲሐ ኣለኹ ተፈቲሐ ኣለኹ ተፈቲሐ ኣለኹ ተፈቲሐ ኣለኹ ሓራወት የለኹ ሓራወት የለኹ ሓራወት የለኹ ሓራወት የለኹ ተፈቲሐ ኣለኹ ተፈቲሐ ኣለኹ ተፈቲሐ ኣለኹ ተፈቲሐ ኣለኹ ሓድሽ ሰብ ገይሩኒ ኢየሱሰይ ታሪኸይ ለዊጥዎ ሓድሽ ሰብ ገይሩኒ ኢየሱሰይ ታሪኸይ ለዊጥዎ ሓድሽ ሰብ ገይሩኒ ኢየሱሰይ ታሪኸይ ለዊጥዎ ክዝምረሉ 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 መላእ ዘመነይ ተሰማሚዕንሎ
ተሰማሚዕንሎ ሰረገላ ኢየሱስ ሰረገላ ኢየሱስ ሰረገላ ኢየሱስ ተሰማሚዕንሎ ሰረገላ ኢየሱስ ሰረገላ ኢየሱስ ሰረገላ ኢየሱስ ሓድሽ ሰብ ገይሩኒ ኢየሱሰይ ታሪኸይ ለዊጥዎ ሓድሽ ሰብ ገይሩኒ ኢየሱሰይ ታሪኸይ ለዊጥዎ ክዝምረሉ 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 መላእ ዘመነይ ተሰማሚዕልሉ ሰረገላ ኢየሱስ ሰረገላ ኢየሱስ ሰረገላ ኢየሱስ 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 ማኣኸይ ዝምካ ናይ ርእሰይ ዝኾነ የብለይን አለ የብለይን አለ የብለይን አለ የብለይን አለ ጸጋ ካባኻ ሓይሊ ካባኻ ክእለት ንስኻ ኣይኮነን ካብ ርእሰይ ናተይ ዝብሎ የብለይን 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 ንስኻ ጥራይ ክበር ኣብ ሂወተይ ክበር ኣብ ሂወተይ ክበር ኣብ ሂወተይ ኢየሱሰይ ጥራይ ክበር ኣብ ሂወተይ ክበር ኣብ ሂወተይ ክበር ኣብ ሂወተይ ንስኻ ጥራይ ክበር ኣብ ሂወተይ ክበር ኣብ ሂወተይ ክበር ኣብ ሂወተይ ኢየሱሰይ ጥራይ ክበር ኣብ ሂወተይ ክበር ኣብ ሂወተይ ክበር ኣብ ሂወተይ ተሰማሚዕልሉ ሰረገላ ኢየሱስ ሰረገላ ኢየሱስ ሰረገላ ኢየሱስ ተሰማሚዕልሉ ሰረገላ ኢየሱስ ሰረገላ ኢየሱስ ሰረገላ ኢየሱስ ተሰማሚዕልሉ ሰረገላ ኢየሱስ ሰረገላ ኢየሱስ ሰረገላ ኢየሱስ ክምካዕ ተኾይነ ማኣኸይ ዝምካ ናይ ርእሰይ ዝኾነ የብለይን ኣነስ የብለይን ኣነስ የብለይን ኣነስ የብለይን ኣነስ ሃሌሉያ ኢየሱስ ክርስቶስ ጎይታ እዩ እስኪ ብጭብጨባ ብእልልታ ነዚ ጎይታ ዝንመወዳእታ ጊዜ ነኽብሮ እግዚአብሔር ይባረክ ሃሌሉያ እግዚአብሔር ይመስገን እስኪ የማናይ ኢድና ነልእልሞ እግዚአብሔር ይባረክ ውሽጥና ይሰሃሎም በቲ ዝተቐበልናዮ መንነትን ስልጣንን በኢየሱስ ስም ንገለጽ ብስምካ ድሂነየም ብስምካ አሚነየም ሞበልዎ ኣብ ልዕሊ ኩሎም መናፍስቲ ስልጣን ስለ ዝሃብካኒ
የመስግነካለሁ ተመንን እንቅርቢትን ክረግጥ ስልጣን ስለ ዝሃብካኒ የመስግነካለሁ ሃሌሉያ እዚ አብላዕ ለዝሰቀልኩሞ የዳውኩም አብርእሱኹም ግበሩሞ ጎይታ ይባረኽ ብስም ጎይታ ኢየሱስ ክርስቶስ ኩሉ ተጽኖታት ዘበለ ካብ ህይወትና ነፍስ ወከፍ ንገዛ እርሱስ ይጸልይ ኩሉ ተጽኖታት በኢየሱስ ክርስቶስ ስም ይውደቅ ንበል ሃሌሉያ በዚ ስልጣን እዚ በኢየሱስ ክርስቶስ ስም ኣብ ህይወተይ ዝጻባአን ዘበለ ዝሕዘን ዘበለ ከአስረን ዝፍትን ዘበለ ቁርጥራ ጸለማት ኩሉ ብሽም ኢየሱስ ክርስቶስ ሃሌሉያ ቃወመካለሁ ሰብረካለሁ በኢየሱስ ክርስቶስ ስም ተሰበረ በኢየሱስ ክርስቶስ ስም ገናሐካለሁ ማሼካ ትራፋጃ ጋላራ ባዲላራቦስ ሃሌሉያ በስምካ አሚንና የናጎይታ አብለለ አጋንንት ሁሉ ስልጣን ይብካና አብለለ ሁሉ ጸልማትን ኃይለታት ጸልማትን አብለለ ሰይጣን እግዚአብሔር አቦ ስልጣን ይብካና ብሽም ኢየሱስ ክርስቶስ እግዚአብሔር አቦ ዘጸቅጠና ዘህዘና አመንገድና ዝወፀ ዘበለ ሁሉ በኢየሱስ ክርስቶስ ስም እግዚአብሔር ነፈራርሶለና ብሽም ኢየሱስ ክርስቶስ ቃወሞለና ሃሌሉያ ጎይታ ነመስግነካለና ክብርን ምስጋናን በስም ኢየሱስ ክርስቶስ ነአኻ ይሁን እግዚአብሔር አምላኽና ስለ ሁሉ እግዚአብሔር አቦ ካባኻ ዝተቀበልናዮ እግዚአብሔር አቦ መንፈሳዊ በረከት ነመስግነካለና በስምካ እግዚአብሔር ተጸውዒና ወለድካ ሆይና እግዚአብሔር አቦ ካብቲ ግዝአትና ሰይጣን ካብ ጸልማት አውጪኻ ሃራጌርካና አናጊፍካ ድሂንካ እግዚአብሔር አቦ አቤትካ ተኺልካና ደዋፒልካና የኻሞ ነመስግነካለና ብሽም ኢየሱስ ክርስቶስ ሕጅውን ጎይታዬ በተዝሃብካና ምንነትን ስልጣንን እግዚአብሔር ክንግለጽ ንሁሉ እግዚአብሔር አቦ ዝኸበናን ዝሕዘናን ዘበለ ሁሉ ጸልማት ብስም ጎይታ ኢየሱስ ክርስቶስና ቆራረጽና ክንከይድ እግዚአብሔር አቦ ክንሰግር ክንሐልፍ በኢየሱስ ክርስቶስ ስም ጸልያለሁ ሐደኳ በፍርሂ ሐደኳ እግዚአብሔር በኮንፊውዥን በኢየሱስ ክርስቶስ ስም እግዚአብሔር ዝተተሐዘከይ ሁሉ መታን ጸልያለሁ በኢየሱስ ክርስቶስ ስም መንፈስካን ቃልካን በኢየሱስ ክርስቶስ ስም ነፍስ ወከፍና የናግፈና ጎይታ ተቀበልናዮ በረከት ተቀበልናዮ እግዚአብሔር አቦ አገልግሎት አጸቢው ኸረዳና እጁን በመንፈስ ቅዱስ ክበርሐልና ይጸልያለሁ ጎይታ አባና ይሁን አብ ካልኦት እግዚአብሔር አቦ በትገብሮ ዘበለ ሁሉ ናአኻና ድንቅና እግዚአብሔር ክንከይድ በኢየሱስ ክርስቶስ ስም ለምነካለሁ ስለ ሁሉ ክብርን ምስጋናና አኻ ይሁን እግዚአብሔር አምላኽ ይባርኩም ጸጉ ይብዛሃልኩም ገጹ ይብራሃልኩም ሰላሙ ደማ ይሃብኩም አብትኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ናትኩም ዝኾነ ዘበለ ሁሉ በአምላኽ ለተሐለው እንድተባረኸን ይሁን ብርሃንኩም መመሊሱ ይድመቅ ደገጸላእትኩም ረሱ ሰሙንኩም በስም ኢየሱስ ክርስቶስ ተባረኸ ይሁን ጎይታ ይባርኩም በሰላም